ነብስሄር ድምፃዊ ዳዊት ነጋ ህይወት ታሪክ ሒዘልኩም መፅእ ኣለኹ ሎማዓንቲ ማለት እዩ። እስካብ መጨረሻ ምሳይ ፅንሑ። ዳዊት ካብ ኣተዓባቢኡ ክሳብ ሞት ለሕዝነኒ ፍጡር እዩ። ዳዊት ነጋ ብ1981 ኣብ ከተማ መቐለ ማርያም ጉጉሳ ሰፈር ተወሊዱ ዓብዩ። ትምህርቱ ኣብ ቤት ትምህርቲ መሰረት እና ዓይደር ተኸታቲሉ እዩ። ዳዊት ወለዱ ኣብ 8 ዓመቱ እና ኣብ 10 ዓመቱ እናሃለየ ብ2 ዓመት ኣፈላላይ ኣቦኡን ኣዲኡን ስኢኑ። ኣብ 8 እና ኣብ 10 ዓመቱ እናሃለወስ ኣቦኡን ኣዲኡን ብህይወት ስኢንዎም ማለት እዩ። እና ዝተወሰነ ዓመት ምስ ፈታዊት እንኡ ኮይኑ ጸኒሑ ትምህርቱ ይከታተል ነይሩ። ድሕሪኡ ግን ላብ ማይ ለሓም ከይዱ ብ200 ብር ገዛ ተኻርዩ ምሸት ምሸት ሽጋራ ሶፍቲ ላሸጠ ይነብር ነይሩ። ዳዊት ኣብ ህይወተይ ተስፋ ምቑራጽ ኣይፈቱን ይብል ነይሩ። ሙዚቃ ከዓ ካብ ንእሽተይ ይፈቱ ስለ ዝነበረ ዳሕና እዩ ነይሩ። ኣብ ንግዲ እናሃለየ ናብ ሰርከስ ትግራይ ለዳለይዎ ነይሩ መድረኽ ክደርፍ ከይዱ። ከሊኦምዎ ኣይደረፈን ተመሊሱ ማለት እዩ። ተስፋ ኣይቆረጸን ዳዊት። ብዙሕ ከይጸንሐ ምስ ማርሽ ባንድ ዝበሃል ጉጅለ ፖሊስ ኦርኬስትራ ትግራይ ተጠርኒፉ ከም ድራም፣ ሳክስን ትራምፔትን ዝበሃላ መሳርሕታት ሙዚቃ ክጻወት ጀሚሩ። ዳዊት ኣብ ሙዚቃ ለለን ድሌት ምእንቲ ክበጽሖ ገንዘብ ሴቭ ክገብር እኒአኒ፣ ለሃሙ ከዓ ሎንግ ታይም ምግቢ ከይበላዕኹ ይሓድር ነይረ ይብል ነይሩ። ተስፋ ክቆርጽ እሞ ለይሕሰብ እዩ ነይሩ። ደራፋይ ኮይነ ንባዕለይ ኣብ ኣፍሪካ ሙሉእ ክርኢ ጥራሕ እየ ዝሓስብ ነይረ ይብል ነይሩ ዳዊት። ከም ዝበሎ ድማ ካብ ሰማዕቲ ቋንቋ ትግርኛ ሓሊፉ ናብ ካልኦት ዓዲ ክበጽሕ ዝኸኣለ ዳዊት ንዓዲ ወኪሉ ብብርኪ ኣፍሪካ ኮክ ስቱድዮ ክቐርብ ዝኸኣለ ስሙይ ደራፊ ኮይኑ እዩ። ዳዊት ናይ መጀመርያ ደርፉ እንዳ ኣመና ትብል ደርፊ ብምስራሕ ናብ ሰማዕቲ ትግርኛ ተፋሊጡ እዩ። ድሕሪኡ ብዙሓት ልዕሊ 20 ነጸላ ዜማ ሰሪሑ እዩ ናብ ሰማዕቱ ኣብጺሑ። ሕድያት መቐለ፣ ወዛመይ፣ ባባ ኢለን፣ ገልገለ መስቀል፣ ብነጸላይ፣ ገዛና፣ ቸቸኮላታ፣ ኣክሱማዊት፣ ለይትርከብ፣ ኦሮምኛ ኣለዎ እዩ ብዙሓት ማለት እዩ። ስኬት ያለው ቦታ ላይ ለመድረስ በላይፍ ፈተና አለ። ብዙ ፈተና ይፈተናል። ዋናው ነገር ይሄ ፈተና እንዴት ነው የምታልፈው ነው። ጠንካራ እና ብዙ ብዙ ፈተና ነው ያየሁት። እግዚአብሔር ይመስገን ግን ተስፋ መቁረጥ አልወድም። ተስፋ አልሸነፍም። ገብቶሃል? እና ሙዚቃ ለመስራት በጣም ከባድ ነበር። ሙዚቃ ፊሊንግም አለ፣ ላይፍም በዚህ ይፈትንሃል እና ማታ ሲጋራ እሸጣለሁ ምናምን እየሸጥኩ ማድረግ። ራስህን ለመቻል። አዎ። ወላጆች በልጅነት በህይወት ስላጣሃቸው ያንን ውጣ ውረዶች መሸከም በራሱ ትልቅ ነገር ነውና እሱ ላይ እስኪ ያለውንም ነገር፣ ምክንያቱም ወጣቱ መማር መቻል አለበት በዚህ ነገሮች ላይ። ከምንም ነገር ሰው ተነስቶ ጠንካራ ከሆነ ትልቅ ደረጃ ላይ መድረስ ይቻላል የሚለውን ነገር ላይ ማሳያ ስለምትሆነን ብዬ ነው። እና በጣም ብዙ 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 ፈተና ብዙ ችግር ነው። ግን እኔ ምን አስባለሁ፣ አንድ ሰው አላማ ካለው ይሄ ነገር አረገዋለሁ ብሎ ካሰበ የማያደርገው ነገር ሁሉም ሰው የሆነ ስኬት እዚ ቻነል እዚ ዝተመረጹ ትግርኛ ደርፍታት እና ህይወት ታሪኽ ኣርቲስታት ብሌርክስ መልክዕ እናሰርሐ የቕርብ። ስለዚ ሳብስክራይብ፣ ላይክ፣ ሼር ብምግባር ናይዚ ቻናል እዚ ቤተሰብ ንኽትኮኑ ብኽብሪ ንዕድም። ኢትዮ ላይሪክስ ቲቪ። Ethio Lyrics TV, subscribe, like, share. Other life history, yeah. Music lyrics.